ኣብ ትሕቲ ኮርፖሬሽን ልምዓት ኢንዱስትሪ ፌደራል ዝርከብ ኢንዱስትሪ ፓርክ መቐለ ካብቶም 15 ብሎካት እቲ ኢንዱስትሪ ፓርክ እቶም 12 ብሎካት ቅድሚ 2012 ዓ.ም ናብ ምንቅስቓስ ከም ዝኣተዉ ዝዝከር እዩ። ኮይኑ ግና ብሰንኪ ኮረናን ጆኖሳይዳዊ ኩናት ትግራይን ጠቕሊሎም ስራሕ ዘቋረፁ እንትኾኑ ኢኤስ ዝተባሃለ ፋብሪካ ዓለባ ግና ድሕሪ ውዕሊ ሰላም ፕሪቶርያ ኣብቲ ፓርክ ስራሕ ዝጀመረ ብሕታዊ ፋብሪካ እዩ። ሕዚ እውን ግን ናብቲ ፋብሪካ ዝምግብ ዝነበረ ሓይሊ ኤሌክትሪክ ንልዕሊ ሓደ ወርሒ ብምቁራፁ ሰራሕተኛታት በቲኑ ስራሕ ጠጠው ከም ዘበለ ሓላፊ ክፍሊ ምምሕዳርን ማርኬቲንግን ፋብሪካ ዓለባ ኢኤስ ኣይተ ዳዊት ዳኛው ይገልጽ። ካብዚ ኣይፒዲሲ ቢሮ ኢንቨስትመንት ቢሮ ኩሉ ነገር ክማልእ እዩ ተባሂሉ ቃልም ተኣትልና ስለነበረ እዚዳ ተቓለስና ስራሕ ጀሚርና ፀኒሕና ኢና። ሰራሕተኛ ናይዚ ፋብሪካ ብከፊል ተመሊሱ ናብ ስራሕ ኣትዩ ነይሩ እዩ። ኣብዝ ሓለፈ ክልተ ወርሒ ግን ያው መብራህቲ ጠቕላላ ተቋሪፁ እዩ ዝርከብ። ሕዚ ምንም ክንሰርሕ ይከኣልናን። ሶ እዛ ሓንቲ ወርሒ ንሰራሕተኛ ያው ገዘን ኮፍ ኢለ እንዳሃለና ናይ ደሞዝ ናይ ሓደ ወርሒ ናይና ንብርክት ዝበሉ ዜጋታት ስራሕ ዕድል ፈጢሩ ከም ዝነበረ ዝሓበረ ዳዊት ዳኛው ሕዚ እቲ ፋብሪካ ናብ ደገ ሰደድ ክገብሮም ተዳልዩ ዝነበሩ ምህርትታት ዓለባ ብሰንኪ ምቁራፅ ሓይሊ ኤሌክትሪክ ደው ከም ዘበለን ንዝተፈላለዩ ኪሳራታት ከም ዝተቓልዕን ይሕብር። ሕዚ ኣብ ላይ ንኣትዩ ነበረ ጨርቂ ኦልሞስት ደቂ ንወርሒ ንፈረቓን ተበቲኑኒ ኣታዊ ምስ ኮነ እዩ ከይወፀ ያው ብድንገት መብራህቲ ስለ ዘቋረፀና ያው ኣደዳ ኣቧራን እንትን እዩ ዝኾን ዘሎ። ሶ ትእዛዝ ዝሃበና ዓሚል ንባዕሉ ኣብቲ ግዜኡ ዝሃበና ግዜ ስለ ዘይነብፅሐሉ ሓደ ኪሳራ እዩ። 80 ሰራሕተኛ ኢን ሒዝና ነርና እስካብ ብዘለና ፕላን መሰረት እስካብ መስከረም ካብ 350 እስካብ 400 ሰራሕተኛ ንምእታይ እዩ ነይሩ እቲ ዓላማ። ሕዚ 80 ተበቲነ ነ እኒዮ ዛት ሚኒስ ዝነበረን ገቢ ብምሉእ ደው ይሉ ኒሄ ማለት እዩ። እቲ ጸገም ምቁራጽ ሓይሊ ኤሌክትሪክ ኣብ መከፋፈሊ ብዝተፈጠረ ምቅጻል ትራንስፎርመር እዩ ዝበሉ ድማ ኣካየዲ ስራሕ ኢንዱስትሪ ፓርክ መቐለ ኣይተ ፊልሞን ታፈረ እንትኾኑ ግዜያውን ዘላቕን ፍታሕ ንምቕማጥ ጻዕሪ ንገብር ኣለና ይብሉ። ቅድሚ ጦርነት ከባቢ 17 ሚልዮን ከባቢ ተኸፊሉ ዴዲኬትድ ላይን ንብሎ ቀጥታ ካብ ሳብስቴሽን ኣብቲ ፓርክ ግልጋሎት ክህብ ዝኽእል ምስራሕ ካብ ማእኸል ዝተፈጠሩ ኩነታት እንደገና ናይ ኮስት ቫሪሽን ስለ ዘምፀ ከባቢ 17.3 ሚሊዮን ዝኾን እንደገና ተወሳኺ ተኸፊሉ ልዕሊ 34 ሚሊዮን ዝኾን ንመብራት ሃይል ተኸፊሉስ እቲ ናይ ዴዲኬትድ ላይን ዝርግሐ ኣብ ምስራሕ ይርከብ። ኣብዚ ወርሒ እዚ ክውዳእ ዝብል ተስፋ ኣለና ናይ ዴዲኬትድ ላይን። ናይቲ ሞባይል ሳብስቴሽን ግን ምናልባት ግዜ እውን ይወስድ እዩ። ከም ውሑ ዝኾነ ናይ መብራህቲ ኣቕርቦት ንምስራሕ ከም ትልሚ ተታሒዙ ይርከብ። ኣብ ኢንዱስትሪ ፓርክ ዘሎ ጸገም ቀረብ ሓይሊ ኤሌክትሪክ ዘላቐ ፍታሕ የድልዮ እዩ። ኮይኑ ግና ግልጋሎት ሓይሊ ኤሌክትሪክ ኢትዮጵያ እቲ ዝተቓጸለ ፓወር ኣብ ምትካዕ ክሳብ ሕዚ ዝሃበና መልሲ የለን ዝበሉ ድማ ኣካየዲ ስራሕ ርክብ ህዝቢ ግልጋሎት ሓይሊ ኤሌክትሪክ ትግራይ ኣይተ ግርማይ ግደ እዮም። ዘመሓድሮ ናይ ኢትዮጵያ ኤሌክትሪክ ሃይል ስልጣን እዩ። ስለዚ እቲ ፓወር ትራንስፎርመር ኣብ ምትካዕ ድማ ናይ ኢትዮጵያ ኤሌክትሪክ ሃይል ስልጣን ስለ ዝኾነ እዚ ልምፍታሕ ያው ምስ ኢትዮጵያ ኤሌክትሪክ ሃይል ንዘራረበ ኣለና ግን ክሳብ ከዚ ዝመፀና ኣጥጋቢ ዝኾነ መልሲ ስለ ዘየለ ግን ኤሌክትሪክ ላጠፈ እዩ ዘሎ። እቲ ኢንዱስትሪ ፓርክ ክሳብ 2012 ዓ.ም ንልዕሊ 4500 ዜጋታት ስራሕ ዕድል ብምፍጣር ልዕሊ 12 ሚልዮን ዶላር ሸርፊ ወፃኢ ኣታዊ ረኺቡ ከም ዝነበረ ዘዘኻኸሩ ኣካየዲ ስራሕ ኢንዱስትሪ ፓርክ መቐለ ኣይተ ፊልሞን ታረፈ እቶም ጸገማት ተፈቲሖም ሰባብቲ ናብ ስርሖም ክምለሱ ናይ መንግስቲ ፌደራል ይኹን ካልኦት ኣካላት ጻዕሪ ይሓትት ኢሎም።